ዓለም እንታይ ትርፋ ሰሓቕን ደስታን። ቅንያቱ ቅንያት ቅዱስ ዮሃንስ ከም ምዃኑ መጠን ርሑስ በዓለ ቅዱስ ዮሃንስ ይግበረልና ክንብል ክቡራት ተኸታተልቲ ሲነማ ሰመረ። ዘመነ ምትሕቑቓፍ ሰላምን ራህዋን ክገብረልና ድማ ንምነ። እንሆ እምበኣር እንተኾነ ሰሓቕ፣ እንተወሓደኻ ፍሽኽ ምባል መግቢ ህይወት እዩ እሞ ብሓባር ንዘናጋዕ ፍትዋት ተኸታተልቲ ሲነማ ሰመረ። እዚ ብሃገር ዓዱ ዝዳሎ መደብ እዩ። ሃገር ይኹን ዓድና ሰናይ ምክትታል። ንዘሎ ንቅዱስ ዮሃንስ ዝኸውን ደልዳላ ድዑል ወጢጡ ብዓዲ ኣቢሉ ናብ ኣስመራ እናኣተወ ንጎረባብቲ ጎፍ በሎም እሞ፣ "ንዘሎ ክንደይ ደኣ ሂብካሉ እዚ ድዑል?" ክብሉ ሓተትዎ። ንሱ ኸኣ፣ "300" በሎም። "ክንደይ ኢልካ? ኣእዛንኩም ዋጋ በጊዕ ኣይሰምዕን ድዩ? 300 ሂበሉ እኮ ኢለኩም" ኢልዎም መገዱ ቀጸለ። ወዮም ሰባት፣ "እዋ፣ ሓቁ ድዩ ዋላስ የላግጽ እዩ ዘሎ?" ኢሎም ክጠራጠሩ ድሕሪ ምጽናሕ፣ "ካበይ ከ ገዚእካዮ?" በልዎ። "ካብ ዓድና።" በጊዕ ብ300 ናቕፋ ዝሰምዑ ሰብኡት እቶም ዓዲ ብገርሆም እንከለዉ ገዚኦም ንኸምጽኡ ንሳ ዝኣንፎም ናብ ዓዲ ምዘሎ ተሃንፈፉ። ዓዲ ኣትዮም እንተሓተቱ ግን ብኣሽሓት እምበር ብኣማኢት ዝግዛእ በጊዕ ጎፍ ኣይበሎምን። ብጸሓይ ተቖልዮም ኣስመራ ምስ ተመልሱ፣ "እምዋ፣ ምዘሎ ስሑሲ ክጻወተልና?" እናበሉ ናብ ገዝኡ ኸዱ። "ስማዕ እንዶ፣ ንስኻስ ድዑል ብ300 ገዚኤልካ መገዲ ሰዓት ክትሰደና? ከመይ ዝበልኻ ስሑው ኢኻ ወደይ?" ኢሎም ብሕርቃን ተዛረብዎ። "እዋ፣ ንስኻትኩምሲ መዓስ ገዚእካ ኢልኩም ዶ ሓቲትኩምኒ ኢኹም? ኣነ እኮ ብዕየቱ ከሎ ዝገዛእክዎ እዩ" ክብል ከኣ መሊሱ ሕረቖም። "ሓንቲ ሕቶ ዶ ክሓተኪ ብርሀት? እንተ ፈሊጥክያ ብልጫ ክህበኪ እየ። እንተ ዘይፈሊጥክያ ድማ ብልጫ ትህብኒ።" ምዘሎ እዩ ሓታታይ። "ሕተት። ምዘሎ ስሑው፣ ምዘሎ ስሑው ዝፈለጥካዮስ ኣነ ምፍላጥ ክስእኖ?" "ሕራይ፣ ሕራይ። እስኪ ቁጽሪ ሸሞንተን ባዶን እንታይ እዩ ፍልልየን?" "ነዚ ዲኻ ሕቶ ኢልካዮ? እታ ሸሞንተ ብዝሕቲ ስለ ዝኾነት፣ እታ ባዶ ድማ ጥርሓ ስለ ዝኾነት።" "ኣይመለስክያን።" "ኣይመለስኳን? ሕራይ በል። እታ ዜሮ ሓንቲ ከባብ ስለ ዘላታ፣ እታ ሸሞንተ ድማ ክልተ ከባብ ስለ ዘለዋ።" "ሕጂ እውን ኣይመለስክያን። በል እስኪ ካልእ መልሲ ተለካ ንገረና" በለቶ ብርሀት ኣብ መወዳእታ። "ኣየ ብርሀት ዋሎ፣ ከመይ ጌርኪ ክትምልስዮ ንስኺ ግዳ? ዜሮን ሸሞንተን ዋላ ሓንቲ ፍልልይ የብለን።" "ከመይ ኢሉ እዩ ግዳ ፍልልይ ዘይህልወን?" "ኣየይ፣ ዳይ እታ ዜሮ ሸጥ ዝበለ ቁልፊ ምስ ዝገበረት እያ ሸሞንተ ተባሂላ እምበር፣ ንሳ እንዳ ኣላ።" ኣብርሀት ከኣ ምዘሎ ስዒሩ ኢላ ስለ ዝሓረቐት፣ "በል ኣነ ኸኣ ክሓተካ እየ" በለቶም። "ሕተቲ።" "ስለምንታይ ሰብ ቀልቀል ወጺኡ ምስ ተንስአ ተጠውዩ ንቐልቀሉ ዝሪኦ?" "ንኸይረግጾ ኢሉ ይኸውን እምበር እንታይ ደኣ?" "ኣይፈለጥካያን።" "ገጅፍ ድዩ ንእሽቶ ንኽፈልጦ ኸኣ ይኸውን?" "ኣይኮነን።" "ሕራይ እስከ ተደረር ጓለይ። ነዚ ዘይትምልስ ኢኻ ባዕልኻ ሕቶ ጀሚርካ? ውላድ ሕሱም ስለ ዝኾነ እዩ በል" ኢላቶ ንብለኩም። ሕራይ ወይዘሮ ብርሀት ኣስገዶም እበሃል፣ ጋዜጠኛ እየ። ብዛዕባ ማሕበራዊ ጉዳያት እየ ክሓተኪ። ቅድሚኡ ግን ብድሕረ ባይታኺ ዶ ክንጅምር? ዋ፣ እንታይ ባይቱ እዩ እታ? ኖ፣ ኖ፣ ማለተይሲ ታሪኽኪ ንምባል እየ። ኦይ፣ ኣብ እንዳ ስዋ እንዳሰራሕካ ዶ ታሪኽ ይስራሕ ኮይኑ? ናይተይ ታሪኽ ደኣ ናይ መለሊኽ እንዳኣሉ። ካልእ እንተለካ ደኣ ሕተት። መቸም ኣብዚ ከባቢ ፍልጥቲ ኢኺ እዮም ዝብሉኺ። ኩሉ ሰብ እዩ ዝጽውዓኪ። ግንንቲ ክትኮኒ ዝኸኣልክሉ ምኽንያት እንታይ እዩ? መጽረይ ኣፍ ቆልዓ እንዳኣሉ እምበር እወ ይጽውዑኒ እዮም። ተተሓቢኦም፣ "ኣብርሀት ዋሎ! ኣብርሀት ዋሎ!" ስለ ዝብሉንስ ከኣ በዓልቲ ዝና ኢልካኒ። ኣየ ኸየይ። ብዋዛ ኣፍ ኣይትኽደንን እያ እዮም ዝብሉኺ። እስከ እዚኣኸ? ኦ፣ ቀደሙስ ኣፎም ክዱን መዓስ ነይሩ? ማሕጋጻት፣ ማሕጋጻት እየ ማሕጋጻት። ወሪዱኒ ዶ ብርሀት? ኣብ ክፉት ኣፍ ዝመጻእክዎምስ ብኣይ ከመኽንዩ? ሕራይ ኣብርሀት፣ ዋዛ ካብ ወለድኺ ዲኺ ወሪስክዮ ወይስ መፈጠርኪ? ወሪድዎም ወለደይ። ንሳቶምሲ ሰብ ስራሕ እዮም ነይሮም? ኖኖ፣ ማለተይሲ ነቲ ምውዛ እየ ዝብለኪ ዘለኹ። ስራሕ ምስ ተሳእነ እንዳኣለይ ዋዛ ጀሚረ። ዋዛታት ካበይ ተምጽኦም? ትምህዝዮም ዲኺ ዋላስ ካብ ሰብ ዝሰማዕክዮ እዩ? ዋዛ ደኣ ባዕሉ እንድዩ ድመጸካ። ሽግር እንዳኣሉ ዘምጽኦ። እቲ ፈለማ ብሽግር እናሓሰብኩ ጭንቕ ጭንቕ እብል ነይረ። መዋጽኦ ዘይብሉ ምዃኑ ምስ ረኣኹ ግን ባህ ኣይበሎ ዋዛ ጀሚረ። ነቲ ጸገም ከኣ ክትት ኣቢለዮ በቃ። ጻዕራም ኢኺ ትበሃሊ፣ ብዙሕ ስራሕ ፈቲንኪ ከም ዘይተዓወትኪ ድማ ሰሚዐ ኣለኹ። እንታይ እንታይ ስራሕ ኢኺ ፈቲንኪ? ስራሕሲ ዘይፈተንክዎ የለን። ደላሊት እየ ጀሚረልካ። ኩሉ ሰብ ናብ ደላላይ ምስ ተቐየረ፣ መን እዩ ደላላይ፣ መን እዩ ተደላላይ ምልላይ ስኢነ ገዲፈዮ። ጸኒሐ ኮሚደረ ሽጉርቲ ምሽቃጥ ጀሚረልካ። ንሱ ኸኣ መስብሒ ኣንስቲ ምንችቤ ኮይኑ። ክስታይ ከኣ እባ ፈቲነ ነይረ። ኣብዞም ስኳብልን ወተሃደራትን መጋቢት ኢለ ጀሚረልካ። ሰሙን ጥራይ እየ ሰሪሐ እሞ፣ እዋይ ጉዳ! መጎጎ ከተሳውር ዕድል ዘይህቡኻ? ከመይ ማለትክን ኢኽን? ብድሕሬኻ ሓጹር ክትገብር ኣለካ እምበር፣ ደፊኦም ዶ ብሓዊ ከእትዉኻ ኮይኖም? ጉድ ረኺበ ዶ ብረት? ጫምኡ ሰቒሉ ድዮም ዝብሉ እዞም ተጻወትቲ ኩዕሶ? ኣነ ኸኣ መኾሰይ ሰቒለ ጥንጥን ኣቢለዮም ግዲ። ሕጂ ኣብዚ ባር ከመሳሳይት ኢኺ ትሰርሒ ዘለኺ ማለት ድዩ? ኣይኮነን። ኣብ ናይ ንግሆስ ኣሳሳይት ኣይኮንኩን። ዝፈልጠለይ የብለይን እምበር፣ ኣባራባሪት እየ ዝሰርሕ ዘለኹ። ርፍድ ምስ በለ ግን ኣሳሳይት ክትብለኒ ትኽእል ኢኻ። ኣባራባሪት ደኣ እንታይ ማለት እዩ? ትርእዮም ዶ የለኻን? እዞም ኩላቶም ኣብ ሰሰዲኦም ደንዚዞም ዘለዉ። ሕጂ ከበራብሮም እንዴ። እንታይ ኮይኖም ደኣ ኣሎም ፈዚዞምከ? እንታይ ፈሊጠሎም? ገሊኣቶም ስወረ ተመሪሖም እዮም ዝመጹ። ብኡ ገይሮም ግዳ ዘይዓርቡ ወደይ። ሃይ፣ ምስ ተበራበሩ እምበር ከኣ ብጽብጽ የብሉኻ። ውይ፣ እንታይ በዲሎምኸ ደኣ? ክትርእዮም እንዲኻ? ከምዛ ብምዉታቶም ዘይኣተዉ ክልተ ሰለስተ ዳብል ምስ ሰተዩ ብሓንሳእ ኮፍ ኢሎም ከም ዘይጸንሑ። ኣታ ተኽለ፣ ደሓን ዶ ቀኒኻ? ዓንዲ ከመይ ኣለኻ? እንታይ ሓድሽ ነገር ኣሎ? ክብሉ ምስ ጀመሩ፣ ንዕስከቲ፣ እዚ ጣውላ ወልውልዮ። ቀልጥፍ እስኪ ቅድሒ። ናይ እከለ ሙዚቃ ከወልዕልና። ክብሉ ቅድሕ ከተብል መቐመጫኻ ጠብ፣ ሕልፍ ክትብል ጠብ፣ ሕሳብ ክትብሎም ጠብ እናበሉ መቐመጫና ብጽዖት ከዲኖም ወደይ። ዋ፣ እንዳ ጠሓኒት እኮ ከምኡ ጌርካ ኣይጥብጠብን። ሰብ ሓዳር ድዮም ወላስ ወይለየኸ? ኩላቶም ሰብ ሓዳር። ንሕና ኣበራቢርና ንሰደለን፣ ኣንስቶም ድማ ኣደንዚዘን ንጎ ይመልሳልና። ኣልኮሊዛቶ ኮይኖም ማለት ድዩ? እንድዕሎም፣ ድሩዛት እዮም ዝመስሉ። ከመይ ዝበሉ ዓማዊል እዮም ዝመጹኽንከ? ማለትሲ ባህርያቶም። ባህርያቶም ደኣ ደይከከም ጅብኦም እዩ። እቶም ዊስኪ ዝሰትዩ ትዕንን ምባል ገዲፍካስ ኣይጓድኡን እዮም። እዞም ቢራ ዝብሉ ኸኣ ቁሩብ ደኾን ዕሽነት ዘለዎም ይመስሉ እምበር ደሓን እዮም። እዞም 10 ቅርሺ ሒዞም ኣረቂ ዶ ነቢት ዶ ዝብሉ ግን ለኸፍከፍከፍከፍከፍ ሃለፍለፍለፍለፍለፍ ክብሉ ዕረፍቲ ይብሎምን። ኣብ ገገዝኦም ዝጀመርዎ ነገር ኣብዚ ክውድእዎ ኢሎም እዮም ዝመጹ መስለኒ እንድዒ። ክንደይ ባህርያት እሞ ክትብሎ ኢኻ። ከምዚ ኸማኻ ቅርሺ ከይከፈሉ ለል ዝብሉ ኸኣ እባ ስሒት ኢሎም ይቕልቀሉና። ብዛዕባ ኣብዚ ዓድና ዘሎ መርዓ ብዙሕ ይዝረብ እሞ ንስኺ ኸ እንታይ ትብሊ? መርዓ ዶ በልካ ወደይ? እንታይ እሞ ክትብሎ ኢኻ? ቀደምሲ ኣዋልድና ብዙርያ እየን ዝምርዓዋ ዝነበራ። ደሓር ከኣ ቬሎ መጺኡ። ኣየይ! እዋይ! ሕጂ ድማ ቬሎ ፋሽኑ ወዲቑ መርዓ ብብጃማ ይኸውን ኣሎ ንብለካ። እንታይ ብጃምኡ እቲ? ዋ፣ ብጃማ ዳ ብጃማ። ወረ ምዝዋር መርዑት ብኣምቡላንስ ክኸውን ይበሃል ኣሎ። ኣይ ክዛወሩ ኢሎም ምስ ወጹ እንድዮም ብኡ ኣቢሎም ናብ ሕክምና ዘለዩ ዘለዉ። ዕዱማት ኣብ ዳስ ኮይኖም መርዑት ይጽበዩ፣ ንሳቶም ካብ ሕክምና ኮይኖም ወዲ ዶ ጓል እናበሉስ እስኮሜሳ ይገብሩ። ሕጽኖት ምስ ቆልዓ ደኣ የጥዕም ዶ እሞ? ዋ፣ ደይ እቲ ሕጽኖት ቅድሚ መርዓ እዩ ዝውዳእ። ተሓቢኦም ይሕጸኑ። ደሓር ሕጽኖቶም ከይረኣኻ ኣብ ጥምቀት ይዕድሙኻ። ዋ፣ ብዝሒ ናይ ኣብ መርዓ ኣዲኦም ዝወዓሉ ቆልዑ ሰማይ እንዲ በጺሑ ዘሎ። ዋ፣ ኣታ ንስኻስ ጋዜጠኛ ተባሂልካስ ነዚ ዘይትፈልጥ? እዚ ጉዳይ ንኽመሓየሽ እሞ እንታይ ክግበር ኣለዎ ትብሊ? ከመይ ኢሉ ክመሓየሽ? ወለዲ ጸገም ረኺቦም ኣለዉ በጃኻ። ኣቦይ ገብረ እንታይ ድዮም ኢሎም መስለካ? ወዮ ወዲ ዝገበረ ምስ ገበረ ትብጻሕካ ንኽብልዎ ሽማግለታት ሰዲድሎም። ኣቦይ ገብረ ኸዓ ሕርቕ ኢሎም፣ ውሰድዋ እምበር ልጋዕ ዶ ክተስትየና ኮይና ሕጂ ደኣ? ኢሎሞም እብለካ። ስራሕ ምዃን ካብ ኣበየኪ ገለ እንተ ተመሰለልኪ ሎቶሪ ፈቲንኪ ትፈልጢ ዶ? ስሕት ኢለ ፍትን እየ እሞ ይበጽሕ ዶ ኢልካዮ በጃኻ? ምናልባት ተዝበጽሓኪ ኸ እንታይ ምገበርኪ? ክላ ንስኻ ኸኣ ናይቲ ዶክተር ዕላል እንዶ ግዳ ዘኪርካኒ። እዋይ፣ ሓደ ግዜ ሲ ይብለካ፣ ሓደ ብፍቕሪ ገንዘብ ጽልል ዝብል ሰብኣይ ሎቶሪ ቆሪጹ። ምስኪናይ ሰብኣይ ትምህርቲ ድማ ይብሉን። ሎቶሪ ወዲቓ ምስ ሰምዐ ነቶም ኣዝማዱ ከም ዝበጽሐትን ዘይበጽሐትን ረኣዩለይ ኢልዎም። ረኣይ እንተበልካስ 10 ሚልዮን ዶላር በጺሕዎ። ኣዝማዱ እንተ ነጊርናዮ ብስንባደ ዝኣክል ክሞተና ኢሎም ጭንቕ ምስ በሉ ንሓደ ናይ ስነ ኣእምሮ ዶክተር ኩነታቱ ነጊሮም ቀስ ገይሩ ባዕሉ 10 ሚልዮን ዶላር ከም ዝበጽሖ ክነግሮ ተሰማሚዖም። ወዮ ዶክተር እብለልካ ብዕላል ዕላል እናገበረ፣ ብዕላል ዕላል እናገበረ ናብ ጉዳይ ሎቶሪ ኣእትይዎ። ኣብ መወዳእታ ክነግሮ ኢሉ፣ ሕጂ እስከ ንኣብነት ንዓኻ 10 ሚልዮን ዶላር እንተዝበጽሓካ እንታይ ምገበርካ? ይብሎ። ወዮ ጠማዕ ሰብኣይ ከኣ ኣበይ ከይበጽሐኒ ኢሉ ግዲ ኮይኑ ፍርቁ ንዓኻ ምሃብኩኻ እንተበሎስ ወያ ዶክተር ንባዕሉ ወቕዒ ልቢ ገይሩ ስጥሕ ኣብዛ መሬቱ ብኣቢሉ ንዓዲ ዝግሄሩ። ሕጂ ኸኣስ ንስኻ ስጥሕ ከይትብለንስ ስቕ ምባል ይሕሸኒ። ዕድመኺ ክንደይ እዩ ብርሀት? 30 እዩ ዝበሃል እሞ ሰለስተ እኳ ኣይጠዓምኩሉን ወዲ ኣነስ። እሞ ሓዳር ከ ደኣ? ሓዳር ዶ በልካ? ኣይዞም ንርእየኩም ዘለና ሰብኡት እንዲኹም። ኣብ ኮቦርታ ምስ ኣተኹም ዘይትረኣዩ፣ ዓራት ከነንጽፍ ኢልና ኣንሶላ ምስ ኣልዓልና እንዲኹም ግዲ ተነጊፍኩም ኣብ ባይታ ትረኣዩ። ነዚ ደኣ እንታይ ሓዳር ክገብረሉ ወደይ? ዝኸበርኩም ተኸታተልቲ ሲነማ ሰመረ፣ ናይ ሎሚ ትሕዝቶና ኣብዚ ከነብቅዕ ኢና። ላይክ ኤንድ ሳብስክራይብ ኣይትረስዑ። ስለ ምክትታልኩም ነመስግን። ደሓን ቀንዩ።